ተኣምረኛ ዝኾነ ክሬም ገጽና ማድያት ዘለና ፈጸጋታት ዘለና ወይ ከዓኒ ብጉር ገጽና ዝጨማደድ ፉትን መድኃኒት ሒዘልኩ መጽኛኹ ሰላምታ ይረሳኹ ሰላም ከመይ ቀኒኹም ኩራት ኸዋቴ ኣነ ሰላም እግዚአብሔር ይመስገን ብወገንኩም ሰላም ክትልዩ ተስፋ ይገብር ከምቲ ልሙድ ንዓይ ዝጠቐመኒ ንኣኻቱም ጠቓሚ ዝኾነ ሒዘልኩም መጽኛ ንስኻትኩም ድማ ከምቲ ልሙድ ብላይክና ብሳብስክራይብ እተይ ኩራት ኸዋቴ ላይክና ሳብስክራይብ ትገብሩለይ ብጣዕሚ ካብ ልበይ ዘመስግን ክሳብ መጨረሻ ቪድዮ ሓቢርና ንጽናሕ ላፍቲ ሙሉእ ኣሰራርሓ ክወስደኩም ሓቢርና ብሓደ ንጽናሕ ኩራት ኸዋቴ ኣብዚ ኩሉ ግዜ ኣብ ገዛና ዝርከብ የቃርብ እኒአኹ ሰለስተ ኣራንሺ ይቃርብ እኒአኹ ተቐርቦት ስለ ዘድልየና ብዙይ ክገብሮ እየ ንስኻትኩም ከምዚ ዝበለ ተልይክን ከምዚ ዝበለ ትገብራ ትኽእላ ኢኹን ድሕሪ ከምዚ ዝበለ ዘይግነኽን ግን ብዓብዪ ተቐርቦት ዋላ ትቐርፎ ትኽእላ ኢኹን ማለት እዩ ከምዚ ገይረ ቃሪፈየ እኒአኹ ብደቂቕ ከምዚ ገይረ ኣርቂ ቀቢል ሕጂ ኣብ ፀሓይ ክገብሮ እየ ፀሓይ እንድሕር ዘይትረኻ ኮይንክን ኣብ ሙቐት ክትገብሮ ኣለክን ኣብ ሙቐት ነገር ማለት እዩ ረእዩ ተቐርቦት እየ ተጠቕመኝ ኢኹ ኩሉ ግዜ ቅራፉ ንድውርዮ እቲ ውሽጡ ተጠቕምና ቅራፉ ንድውርዮ ቅራፉ ብጣዕሚ ጥቕሚ ዘሎ ኩሉ ግዜ ተጠቕምክን ኣራንሺ ከይትድውርዮ ማለት እዩ ኩሉ ግዜ ከምዚ ኣጌርክን ክሬም ስርሕኦ ማለት እዩ እና ከምዚ ኣጌረ ኣርቀ ቀቢላ ኣብ ፀሓይ ክገብራ እየ ማለት እዩ ሓንቲ ግዜ ምስ መኮርክን ኣብ ብጣዕሚ ኢኽን ክትፈትዋ ማለት እዩ ደጋጊምክን ክሰርሐ ኢኽን ብቻ ሓንቲ ግዜ ከምዚ ኣጌርክን ሰሪሕክን ተጠቐማሙ ብድሕሪኡ እንታይ ዓይነት ለውጢ ከምፀልክኒ ትርእዩ ኢኽን ማለት እዩ ርእየ ከምዚ ኣጌረ ኣብ ፀሓይ ገይረየ እኒአኹ ኣነ ድሕሪ ዝተወሰነ ሰዓት ከምዚ ኢሉ ደሪቁኝ ኩራት ኸዋተይ ንስኻትኩም ከዓኒ ከምዚ ጌርክን ብደንቢ ክተድርቆ ኣለክን ማለት እዩ እንድሕር ዘይደረቐ ዋላ ክሬም ጽቡቕ ኣይኾንን ዋላ ክጥሕንኦ ከለኽን ከዓኒ ከኣብየክን እዩ ክጥሕንኦ ከለኽን ከሸግረክን እዩ ማለት እዩ ከምዚ ኢሉ ተደሪቑ ግን ዋላ ምጥሓኑ ከዓኒ ጽቡቕ እዩ ዝኾን ማለት እዩ ከምዚ ገይረ ጥሒነየ እኒአኹ ኣነ ልክዕ ልዕርዲ እዩ ዝመስል ማለት እዩ ራእይ እንድሕር ደሪቑ ከምዚ ኢሉ ብደንቢ ገይሩ ይደኽመልክን ማለት እዩ ከምቲ ዓንቶ ዝበልክኽን ተደሪቑ ብደንቢ እዩ ዝሕሩጭ ዝኸውን ማለት እዩ ራእዩ ሕጂ ከዓኒ ላውዚ ንገብረሉ ኢና ግብኣታት ላውዚ ሕጂ 2 ማንካ ዓቂነ ምፅአ እኒአኹ ካብኡ ላዕቂ ክትገብራ ትኽእላ ኢኽን ዋላ ተበዝሐ ምንም ፀገም የብሉ ላውዚ ከዓኒ መዓር ተጠቕመኝ ኢኹ ንእሽተን ተጠቕመኝ ኢኹ መበል ሳልሳይ ፀባ ክንጥቀም ኢና ፀባ መነኛው ዓይነት ፀባ ክትጥቀማ ትኽእላ ኢኽን ንእሽተን ተጠቕመኝ ኢኹ እዚ ፀባ ሰለስቲኦም ሕጂ ብደንብ ጌርና ክንዋሃዶም ኢና ማለት እዩ ከምዚ ገይረ ኣዋሂደየ እኒአኹ ከተዋሃዳ ከለኽን ብደንብ ጌርክን ውቃ ቀብልኦ ማለት እዩ ብደንብ ጌር ክዋሃደሎ ሕጂ ከዓኒ ካሜራ ገንጢለ ናብ ገፀይ እናገበርኩ ክርእየክን እየ ኩራት ኸዋተይ ሕጂ ከዓኒ ናብ ገፀይ እናገበርኩ ክርእየክን እየ ኩራት ኸዋተይ ኩሉ ግዜ ከምቲ ንፈልጦ ኣራንሺ ቫይታሚን ሲ ዝሓዘ ክኾን ከሎ ግን ከዓኒ እቲ ውሽጢ ተጠቐምና ተቐሮት ግን ኣይንጥቀመሉ ማለት እዩ ቃሊጥና ኢና ንድውርዮ ግን ጌጋ እዩ ማለት እዩ ከምዚ ከም ባውደር ጌርና ሰሪሕና ካብ ዕዳጋ ንገዝኦ ክሬም ኣብ ገዛና ክንሰርሕ ንኽእል ኢና ማለት እዩ ብተፈጥራዊ ነገር ንገጽና ከዓኒ ማዳ ዘለና ብጉር ወይ ከዓኒ ፈፀጋላልና ንፅውዖ ብጣዕሚ ይፍቱን መድሓኒት ማለት እዩ ገጽና ዝጨማደድ ኣብዚ ግንባርናሲ ጭምድድ ተኮይኑ ኩሉ ግዜ እዚ ሰሪሕን ተጠቕማሉ ማለት እዩ ብጣዕሚ ይፍቱን መድሓኒት ማለት እዩ ዋላ ተጠቕምክን ድሕሪ ምጥቃምክን ኣብ ኮመንት ሕደጋለይ ማለት እዩ እንታይ ዓይነት ለውጢ ከም ልምፀልክን ማለት እዩ እንደገና ናይ ምድቃስ ኣብዚ ትሕቲ ዓይንና ቁሮት ዓይንና ዝጸለመ ተኮይኑ ሕጂ ናተይ ብጣዕሚ ይጸልም ነይሩ ያው ሕጂ
ካብ ልጥቀማ ግን ንእሽተን ላማሓይሸ ይኸድሎ ማለት እዩ ሙሉእ ብሙሉእ ኣይቃይሒ ግን ካብቲ ነበሮ ያው ሕጂ ግን ንእሽተን ለቃይሒ ይኸድሎ ማለት እዩ ኩሉ ግዜ ምሸት ትገብራሉ ትኮይንክን ንጎሆ ተልዒልክን ገጽክን ብጣዕሚ እያ ቀያሕ ትኾን ወዛማን ልስልስትን እያ ትኾን ገጽክን ማለት እዩ ኩሉ ግዜ ከዓኒ እዚ ትገብራሉ ትኮይንክን ማንኛው ዓይነት ኣብ ገጽክን ኣይረኣይ ማለት እዩ ፈፀጋ ክወፀክን ይኽእል ወይ ከዓኒ በጎርላልና ንፅውዖ ማዳ እውን ክወፀክን ይኽእል ዝኾነ ዓይነት ክወፀክን ኣብ ገጽክን ኣይኽእል ማለት እዩ ዋላ እንድሕር ማዳ እንድሕር ዘይወፀክን ወይ ከዓኒ ፈፀጋ ዋላ እንድሕር ዘይብልክን ተጠቐማ ከምዚ ሰሪሕክን ተጠቐማሉ ማለት እዩ ብጣዕሚ እዩ ዝከላኸለልና ማለት እዩ ሓንቲ ግዜ ሰሪሕክን ከዓኒ ልብዙሕ ግዜ ይጠቕመክን እዩ ካብ ሕሩጭ ጌርክን ተቕምጦ ትኽእላ እሞ ወይ ከዓኒ ሓድሽ ፍረሽ ክትጥቀማ ትኽእላ ኢኽን ማለት እዩ ከምዚ ሕጂ ኣነ ፍረሽ ተጠቒመ ጥሑን ከዓኒ ሓዲገኒ ኢኹ ማለት እዩ ከምኡ ጌርክን እውን ለጊዝኡ ሰሪሕክን ክትጥቀማ ትኽእላ ኢኽን ማለት እዩ ብሓደ ግዜ ትወቕጥኦ እሞ ወይ ከዓኒ ትጥሕንኦ እሞኒ ንእሽተን ክትጥቀማ ትኽእላ ኢኽን ማለት እየ ሰሪሕክን ከዓኒ ኣብ ዝኾነ ይኹን ዓይነት ከተቕምጦ ትኽእላ ኢኽን ማለት እዩ ምክንያቱ ከምዚ ዝኾነ ተሰሪሐ ኣብ ዝኾነ ዓይነት ተሚጥናዮሲ ኣብ ዝኾነ ቦታ ዓሞና ስለትኾርየልና ወይ ከዓኒ መዳምና ስለትኾርየልና ይባላሽ ድዩ ገለ ስለትብላ ኣብ ዝኾነ ይኹን ዓይነት ኣሚጥክኖ ቦታ ምንም ኣይባላሽ ማለት እዩ ያው ኩሉ ግዜ ከምቲ ዝለክን ከዓኒ ለውጢ ኣብ ገጽክን ክርአ ተኮይኑ ከዓኒ ኩሉ ግዜ ብተደጋጋሚ ክትመክሮ ኣለክን ማለት እዩ ብሓደ ግዜ ወይ ከዓኒ ብክልተ ግዜ ለውጢ ኣየምፅእ እንታይ እሞ ኣጋ መጨረሻ ምስ ወዳና ከዓኒ ኩሉ ግዜ ከምቲ ጨጉርና መጨረሻ ማሳጅ ንገብረሉ ኣብዚ ከዓኒ ማሳጅ ንገብረሉ ኣለና ማለት እዩ ቀስ ላበልና ቆርበትና ከይጉዳእ ብቀስታ ማለት እዩ እና ገጽና ክንገብር ከለና ከዓኒ ክሳድና ኢድና ከዓኒ ማዕረ ክኸውን ምእንታን ክትገብራሉ ኣለክን ማለት እዩ ኣብዚ ዘይገብረሉ ኣለኹ ምስቲ ካሜራ ስለ ዘይምቸኒ ኩራት ሓተይ እምበር ብደገ ብደንብ ገይረ እዩ ዝገብረሉ ማለት እዩ ካሜራ ከዓ ፅልምት ይብሎ እና ድሕሪ 20 ደቂቃ ክምለሰክን እየ ገይረ ምስ ወዳኹ ከዓኒ ድሕሪ 20 ደቂቃ ከምዚ ኢሉ ደሪቕዮ ርኢቑ ንስኻትክን ከዓ ከምዚ መሰለ ትሕፀኦ ማለት እዩ ሕጂ ተሓፂቡ እየ ክምለስ እየ ማለት እዩ ሕጂ ከዓኒ ተሓፂቡ የመፅን ኩራት ኣሕዋተይ ዋው ብጣዕሚ ደስ በሃሊ በተለይ ጌርካ ነርካ ሕፅብ ክትሎ ከለኻ ብጣዕሚ ገጽካ ልስሉስን ወዛምን እዩ ዝኸውን እና ናይ ሎማዓንቲ ትሕዝተይ እዚኣ ትመስል ነይራ ተፈትዮምዋ ላይክ እና ሰብስክራይብ ገበሩ ኣቱም ብፍቓድኩም ላይክ እና ሰብስክራይብ ትገብሩለይ ብጣዕሚ ካብ ልቢ ዘመስግን ኩራት ኣሕዋተይ ክሳብ ብሓድሽ ትሕዝቶ ዝመፀኩም ድማ ኣብ ዘለኹምዎ ሰላም ጥዕና ይምንየልኩም ኩራት ኣሕዋተይ ሰላም ቀኒ ኩራት